ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣእምሮ ዘይብሉ ሰብ ነተን ጠፍኣ እንስሳ ይመስል ዝብል ኣርእስትና ብምቕጻል፣ ብሓድሽ ኣርእስቲ ሎሚ ካብ እንስሳ ናብ ሰብ፣ ካብ ሰብ ከኣ ናብ እኹል ሰብ ብዝብል ኣርእስቲ ካብ ቃል እግዚኣብሔር ክንርኢ ኢና። መጽሓፍ ቅዱስ ንሰብ እግዚኣብሔር ብዘደንቕ ጥበብን ምስትውዓልን ከም ዝፈጠሮ፣ ብመልክዑ ከም ዝፈጠሮ፣ መስተውዓሊ ካብ እንስሳ ፍልይ ኢሉ ዝተፈጥረ ምዃኑ ጽቡቕ ገይሩ ሓቢሩ ኣሎ። መጽሓፍ ቅዱስ ከኣ እዩ ሓቂ። ዳርዊን ኣይኮነ ሓቂ፣ ካርል ማርክስ ኣይኮነ ሓቂ፣ እቶም ንፈልጥ ኢና ዝብሉ ኣይኮኑን ሓቂ። ምኽንያቱ ፍጥረት ባዕሉ ይምስክር ኣሎ። ሰብ ካብ እንስሳ ፍሉይ ኮይኑ ምፍጣሩ ዘገርም እዩ። ምኽንያቱ ብይኹን ፈጢርዎ፣ ኣብ ሰብ በጺሑ ግን ብትንፋሱ ብመልክዑ ፈጢርዎ። ስለዚ ፍሉይ እዩ ሰብ ዋላ ወዲቑ ከሎ። ንስኻ ኢኻ ባዕልኻ ንርእስኻ ብተግባርካ ብሓሳብካ ከንቱ ኮይንካ፣ እንስሳ ኮይንካ፣ እግዚኣብሔር ኣይኮነን። እምበር ኣሽንኳይ ዶ ሰብሲ፣ እንስሳታት እኳ ቅድሚ ውድቀትን ድሕሪ ውድቀትን በበይኖም እዮም። ኣንኳይ ዶ ሰብ፣ ምኽንያቱ ኣብ ዘፍጥረት እንስሳታት ፈጢርዎም ካብ ኣእዋም ካብ ሳዕሪ ክምገቡ። ሰብከ ካብ ኩሉ ፍረታት ኦም ብላዕ፣ ንዓኻ መግቢ ይኹንካ ኢልዎ። ስጋ ኣይበልዕን እዩ ነይሩ። ንሓደዶም ድማ ኣይባልዑን እዮም ነይሮም። እዚ ድማ ክድገም እዩ ኣብ 1000 ዓመት መንግስቲ ክርስቶስ ኣብ ዝመጸሉ። ኣብ ኢሳያስ ምዕራፍ 11፣ ኣብ ኢሳያስ 65፣ ቆልዓ ምስ ተመን ክጻወት እዩ፣ ነብሪ ምስ ዕየት ክጻወት እዩ፣ ኣንበሳ ሳዕሪ ክበልዕ እዩ። ጭከናን ጉድኣትን ሞትን ኣይክህሉን እዩ። ኣንኳይ ዶ ሰብ እብለካ ኣለኹ። ስለዚ ቃል ኣምላኽ ሓቂ፣ ንጹር፣ ብሩህ፣ ፈላልዩ፣ ፍጥረት ኩሉ ይዛረብ ኣሎ ኢለካ። ኣብቲ ሕልና ዛረብ ኢለካ። መጽሓፍ ቅዱስ ሓቂ እዩ። ሕልና ሓቂ እዩ። ፍጥረት ሓቂ እዩ። ጽሑፍ ሓቂ እዩ። ክርስቶስ መጺኡ ድማ እቲ ሓቂ እቲ መንገዲ ፍሊጡና እዩ። እቲ መንገድን እቲ ሓቅን እቲ ህይወትን ኣነ ኢሉ የሱስ። ቅኑዕ መንፈስ ቅዱስ ሰዲዱ ኸዓ፣ መንፈስ ቅዱስ ንኹሉ ጽቡቕ ይገብር። ካብ ዘፍጥረት ምዕራፍ 1 ቁጽሪ 3 ሒዙ፣ መንፈስ እግዚኣብሔር ድማ ኣብ ልዕሊ ማያት ይዝንቢ ነበረ። እግዚኣብሔር ከኣ ብርሃን ይኹን በለ፣ ብርሃን ድማ ኾነ። መጸበቒ ስብሓት ንስም ይኹን። ኣይ ንመንፈስ ቅዱስ ክትቅበል፣ ኣይ ንክርስቶስ ክትቅበል፣ ኣይ ንጽሑፍ ክትቅበል፣ ኣይ ብሕልና ክትክሰስ ወይ ድማ ክትምስክር፣ ኣይ ብፍጥረት ብኹሉ ክትክሰስ ኢኻ። ደሓርከ ወኪል ዝገደፎም ደቂ እስራኤል ኣብ ምድሪ ናቱ ዝጸውዖም ካብ ግብጺ ውፂኡ ምድሪ ከነኣን ክወርሱ ንኣብርሃም ኪዳን ዝኣተወሉ ምድሪ ዘውረሰ፣ ሓጢኣት ምስ ገበሩ ናብ ባቢሎን ክማረኹ ዝገበረ፣ ድሕሪ ምርኮ ባቢሎን ድሕሪ 70 ዓመት ናብ ሃገሮም ክምለሱ ብቂሮስ ኣቢሉ ኣዋጅ ዝኣወጀ፣ ደሓርከ ንክርስቶስ ነቲ መድሓኒ ኢሉ ዝሰደደሎም ስለ ዝነጸጉ ድማ ደምና ኣባናን ኣብ ደቅናን ይኹን ኢሎም እዮም እሞ ደም ፈዲዎም። ስጥራይ ድዩ? ኣብ 70 ዓመተ ምህረት ብድሕሪኡ ድማ ካብ ሃገሮም ክስጎጉ ናብ ብዘላ ኣርባዕተ ንፋሳት ወይ ድማ ኩርናዓት ዓለም ክብተኑ ገይርዎም። ብ1947 ናብ ምድሮም ተመሊሶም ሃገር ክኾኑ እቲ ኣብ ትንቢት ህዝቅኤል ምዕራፍ 36 ምዕራፍ 37 ዝበሎ ነቢ ቅድሚ 550 ዓመተ ምህረት፣ ቅድሚ ልደተ ክርስቶስ ዓመተ ዓመት፣ ዓመተ ምህረት ዘይኮነ፣ ዓመተ ዓመት ቅድሚ 500 ዓመተ ዓለም ወይ ዓመተ ቅድሚ ክርስቶስ ዝነበረ ዓመታት ቅድሚ 550 ዝተነበዮ ተፈጺሙ። እሞ ቃል እግዚኣብሔር ዝወድቕ ተኾይኑ ደኣ እሞ ከመይ ገይሮም ሕጂ መሬት ተዋሂብዎም ሃገር ይኾኑ? ኣዕራብ እንዲዮም ሒዞሞ ነይሮም ገሊኡ። ዩናይትድ ኔሽን ፈቒድሎም መሲሉካ? ናይ ኣውሮጳ ሕብረት መንግስታት ፈቒድሎም መሲሉካ? ኣሜሪካ ፈትዩ ዝሃቦም መሲሉካ? ቃል እግዚኣብሔር ኣብ ምድሪ ይወድቕን እዩ። ኣዕራብ 10 ግዜ ፈቲኖም ተሳዒሮም ተሪፎም። ጽዮናውነት ክትብል ትውዕል። ኣታ ናይ ማርክስ ሌኒን ሕጊ ተኸቲልካ ጥፉእ። ንዓኻ ነግረካ ኣለኹ። ስማዕ እሞ ንዓለማት ከኣ ብእስራኤል ገይሩ ይዛረብ ኣሎ። ኣብ ዓድኻ መሬት ይግብኣና ኢሎም ንዝመጹኻ ትህቦም ዲኻ? ኣብ ዝኾነ ዓዲ ሰብ ይግብኣኒ ኢሉ መሬት ዝወረሰ የለን። ደቂ እስራኤል ግና እግዚኣብሔር ዝበሎ ቃል ክፍጸም እቲ ናይ ቀደም መሬቶም ቅድሚ ገለ ዓመታት በዓል ቱርኪ ኦቶማን ኢምፓየር ሒዞምዎ ዝነበሩ፣ ድሓር እንግሊዝ ሒዝዎ ዝነበረ፣ ፈትዮም ከይፈተው እስራኤላውያን ባንዴርኦም ገይሮም ዩናይትድ ኔሽን ፈቒድሎም መሲሉካ? መዓልቲ መዓልቲ ኣንጻሮም ኣዋጅ ዝእውጅ፣ ኪድ ኣዊጅካ ትረፍ። ቃል እግዚኣብሔር እዩ ጸኒዑ ዝነብር። ንሳቶምሲ ኣብ ቃል እግዚኣብሔር ደው ኢሎም ኣለዉ። ዩናይትድ ኔሽን ከ ኣብ ምንታይ ደው ኢሉ ኣሎ? ሕቡራት ኣዕራብሲ ኣብ ምንታይ ደው ኢሎም ኣለዉ? ሕቡራት ኤውሮጳ ኣብ ምንታይ ደው ኢሎም ኣለዉ? ንሳቶምስ ካብ ቃል ኣምላኽ ደው ኢሎም ኣለዉ። ኣበይ? ኣሞጽ ምዕራፍ 9 ግዲ፣ ህዝቅኤል ምዕራፍ 36ን 37ን ግዲ፣ ዓጻጽምትና ተቐብጸ፣ ነፍስና ነቐጸ፣ መቓብራትና ዛሒልና ጠፊእና፣ ጠፋእና እናበሉ ከለዉ ብሂትለር ምጸነቱ ሸዓ ሸዓ ካብ 1943 ክሳዕ 45 ውግእ ዓለም፣ ካልኣይ ውግእ ዓለም ተኻይዱ፣ 46ን 47ን ሽዑ ሰላም ኮይኑ፣ 48ን መንግስቲ 70 ዓመት፣ 71 ዓመታት ገይሮም ከውፅዎም ክድምስስዎም ክንደይ ግዜ ፈቲኖም ተደምሲሶም ተሪፎም። ኣታ ናይ ሌኒን ማርክስ እትኽተል ሓሳዊ፣ ተካል ትምህርትኻ፣ ተካል ፍልጠትካ ጽዮናውነት ክትብል ትውዕል። ስማዕ፣ ብኹሉ እናመስከረልካ ትኣቢ ዘለኻ መወዳእታኻ ፍርዲ ይብለካ ኣለኹ። ኣሞጽ ኢለካ ኣለኹ። ምዕራፍ 9 እንታይ ኢልዎ? ካብ ቁጽሪ 11 ታሽዓይ ምዕራፍ፣ በታ መዓልቲ እቲኣ ነታ ዝወደቐት ድንኳን ዳዊት ከልዕላ፣ ነቓዓታ ኸኣ ኸጣጥየ፣ ነቶም ኣብ ኤዶም ዝተረፉ፣ ነቶም ብስመይ ተሰሚኹሎም ህዝብታት፣ ካብ ኤዶም ተረፉ ህዝብታት ክወርሱስ፣ ንዑናኣ ከልዕሎ፣ ከምቲ ብዘበን ጥንቲ ዝነበሮ ተገይረ ኸኣ ክሃንጻ እየ ይብል እቲ ነዚ ዝገብር እግዚኣብሔር። ክብሪ ንስሙ ይኹን። ቁጽሪ 15 እንታይ ኢሉ ሽዑ? ኣነ ኣብ ምድሮም ክተኽሎም እየ፣ ድሕሪ እዚ ኸኣ ካብታ ዝሃብክዎም ምድሮም ከቶ ኣይክምንቆሱን እዮም ይብል እግዚኣብሔር ኣምላኽካ። እቲ ኩሉ ዝኽእል ሰማይን ምድርን ዘመሓድር። ስማዕ፣ ብኹሉ መስኪሩልካ ኣይትሰምዕን። ሕልና ኢለካ፣ ፍጥረት ብምሉኡ ይዛረብ። ሰብ ካብ እንስሳ ክፍለ ዝገብሮ ሓደ ፍጥረት ኣሎ። ንኹሉ ኣብ ምድሪ ጽሑፍ ባዕሉ ክርስቶስ መንፈስ ቅዱስ ናይ እስራኤል ታሪኽ ስማዕ፣ ስማዕ እብለካ ኣለኹ። ኣይሰምዕን፣ ከረኻኽበልካ እግዚኣብሔር። ቃሉ ምድሪ ይወድቕን እዩ። ናይ ዩናይትድ ኔሽን 10 ግዜ ኣኼባ ምግባር እግዚኣብሔር ከም ዝስሕቆም ተዛሪቡ ኣሎ። ኣበይ? የላግጽ ወረ እግዚኣብሔር ይሕጭጭ። ኣበይ? መዝሙረ ዳዊት ምዕራፍ 2። እምበር ኣንኳይ ዶ ሰብሲ ኢለካ፣ እንስሳታት ከይተረፈ ቅድሚ ውድቀት፣ ድሕሪ ውድቀት በበይኖም እዮም። እሞ ፍጥረት እንታይ ይጽበ ኣሎ? ደቂ ኣምላኽ ክርስቶስ መጺኡ ናብ ክብሪ ከእትዎም እሞ ንሳቶም እቲ መርገም ተላዒሉ ሸይጣን ን1000 ዓመት ምስ ተኣስረ እቲ ክነብርዎ ዝግባእ ናብራ ክነብሩ እዮም። ህዝቅኤል 14 ባቢሎን መጺኡ ቆርጾም ዝነበረ እቶም ኣእዋም እንታይ ኢሎም ተዛሪቦም? ደጊም ንሕና ኣስተርሒና ንነብር ኣለና፣ ዝቆርፀና የለን ክብሉ እዮም ኣእዋም። ዓዕ ተብሎም ዘለኻ ከብቲ ኣይክሕረዱን እዮም። ዓዕ ከተብሎም ትውዕል። ዓዕ ከተብሎም። ሰብ እኮ ዓዕ ተብል ዘለኻ ዓዕ ከብለካ እዩ። ስማዕ፣ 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 ብሽም የሱስ ክርስቶስ ዓዕ ከብለካ እዩ። ከከም ግብሩ እዩ ዝፈርድ እግዚኣብሔር። ሎሚ ኣብ ልዕሊ ምድሪ ኣለኻ፣ ጽባሕ ናብ ጉድጓድ ክትከይድ ኢኻ፣ ብድሕሪኡ ኣብ ፍርዲ ክትቀውም ኢኻ፣ ክትቀውሚ ኢኺ። ስማዕ፣ ስምዒ። እግዚኣብሔር ተመስገን ይኹን። ኢሳያስ 11 ክፍጸም እዩ ትንቢት እዚ። ኢሳያስ 11 እንታይ ኢሉ? እንታይ ከም ዝኸውን ክዛረብ ከሎ ቁጽሪ 7፣ ካብ 6፣ ተኹላ ምስ ዕየት ክሰፍር፣ ነብሪ ኸዓ ምስ ማሕስእ ክድቅስ፣ ምራኽን ኮራኹር ኣናብስን ሰብሓትን ሓቢሮም ክውዕሉ፣ ንእሽቶ ወዲ እውን ክጓስዮም እዩ። ላምን ድብን ብሓደ ወፊረን ክበልዓ፣ ወለልደን ብሓደ በጥ ክብሉ እዮም። ኣንበሳ እውን ከም ብዕራይ ሳዕሪ ክበልዕ እዩ። ዝጠቡ ህፃን ኣብ ጥቓ እንዳ ተመን ክፃወት፣ እቲ ጡብ ሕዳግ ድማ ኢዱ ናብ ጉድጓድ ከይሲ ወይ ሕሱም ተመን ክዝርግሕ እዩ ይብለና። ከምቲ ማያት ንመዓሙቕ ባሕሪ ዘገልብቦ፣ ምድሪ ብፍልጠት እግዚኣብሔር ከዓ ክትመልእ እያ። ንኣምላኽ ክፈልጥ እዩ ህዝቢ። ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክህሉን ኢሉ። ኣብቲ ናይ 1000 ዓመት ክርስቶስ ምስ መፀ፣ ድሕሪ ጸረ ክርስቶስ 7 ዓመት፣ ጸረ ክርስቶስ ኣብ ቅድሜኻ ኣሎ። ኣንጻር ክርስቶስ፣ ኣነ ኣምላኽ ዝብል፣ ኣብቲ ደቂ እስራኤል ጽበይዎ ዘለዉ ቤተ መቕደስ ክሰርሕዎ። ስማዕ፣ ደቂ እስራኤል ስሕተቶም ኣብ ግዜ ምስሓት እዩ። መሲህ መፅዩ፣ መሲህ ኣይመፀን። ንሕና ብክርስቶስ መፅሓፍ ቅዱስ መፅዩ፣ ንሳቶም ግን ክመፅእ ይፅበዩ ኣለዉ። ድሓር ክስሕትዎ እዮም። ኣብቲ ቤተ መቕደስ ዝሰርሕዎ ሕጂ እቲ ሰላም የምፅእ ዝብሎም ምስ ተደናገሩ፣ ምስኡ ኪዳን ምስ ኣተዉ፣ ዳንኤል ምዕራፍ 9 ካብ 24 ክሳብ 27 ኣንብቦ። ሽዑ ኣነ ኣምላኽ እየ ምስ በሎም ክስንብዱ እዮም፣ ክሃድሙ እዮም። ከም ዝሰሓትዎ ክፈልጡ እዮም። ክፍጸም እዩ እዚ። እምበኣር ካብ እንስሳ ናብ ሰብ ክትመጽእ ትደሊ ዲኻ? ብተግባርካ እንስሳ፣ ብስምዒትካ እንስሳ፣ ብሕልናኻ ጥፉእ። ስማዕ፣ ተመለስ። ሰብ ክትከውን እዩ ክርስቶስ መጺኡ፣ ቃሉ ሰዲዱ። ካብ እንስሳ ናብ ሰብ፣ ካብ ሰብ እናጠዓየ ዝጥዕስ ሰብ ብምንታይ? ብቃሉ፣ ብመንፈስ ቅዱስ፣ ብምኽሪ ኣምላኽ፣ እናተመዓድካ፣ እናተቐደስካ፣ እናጸረኻ ትጸሪ። ደሓርከ ናብ እኹል ሰብኣይ፣ ናብ ብጹሕ ሰብኣይ፣ ስምዒቱ ብትኽክል ዝኾነ፣ ሓሳቡን ኣእምሮኡን ብሱልን ኣስተውዓልን ዝኾነ፣ መንፈሱ ህያው ዝኾነ፣ ንሱ እዩ ሰብ ዝበሃል። ኣርባዕተ ወንጌላት ተጻሒፉ። ክርስቶስ ንጉስ፣ ወዲ ንጉስ እዩ እሞ ንዓና ከሰልጥነና መጺኡ ኣብ ማቴዎስ። ኣብ ሰማይን ኣብ ምድርን ስልጣን ተዋሂቡኒ ኣሎ። በዚ ስልጣን ድማ ንስኹም ሰልጥኑ፣ ኪዱ ንወንጌል ስበኹ፣ ኣጋንንቲ ውጽኡ፣ ሕሙማት ኣሕውዩ፣ ሰብ ካብ ማእሰርቲ ኣናግፉ ኢልዎም። ስብሓት ንስሙ ይኹን። ኣብ ወንጌል ማርቆስ ባርያ ኮይኑ ኣገልግሎት ከነገልግል፣ ሓወይ ካባይ ይበልጽ ከገልግሎ። እቲ ትኽክለኛ ሰብ ንሱ እዩ። ንርእሱ ክግልገል ኣገልግሉኒ ክብል ዝውዕል ዘይኮነስ፣ ግርምብያለ ገይሩ ዘገልግል ትሑት። ኣብ ወንጌል ሉቃስ ከ ሰብ ብኹሉ ናይ ሸይጣን ኣሰራርሓ ወዲቑ፣ ብሓጢኣት፣ ብመርገም፣ ብሸይጣን፣ ብውዱቕ ስጋ ወዲቑ እሞ፣ ንስውራት ልቢ ክዘንን፣ ንምሩኻት ሓርነት፣ ንዕውራት ምርኣይ፣ ንግፉዓት ምውጻእ ሓራ ክሰብኽ ሕርይቲ ዓመት ጸጋ እግዚኣብሔር ተዋሂቡኒ ኢሉ። ሙሉእ ሰብ ክገብረና መጺኡ ኣብ ወንጌል ሉቃስ። መስበርቲ ልቢ ክዝንን፣ ጠፍአ ኣእምሮ ክኣሪ፣ ተበላሸወ ሓሳብ ኣእምሮ ጥዑይ ክገብሮ፣ ብመንፈስ ብነፍሲ ብስጋ ጥዑይ ሙሉእ ክኸውን። ኣብ ወንጌል ዮሃንስ ድማ ኣምላኽ እዩ ፈጢርዎ ንሰብ እሞ፣ እታ መንፈሱ፣ እታ ውሽጣዊት ሰቡ ጥዕያ ህይወት ዘለዎ ኮይኑ ምስ ኣምላኽ ንሓዋሩ ክነብር፣ መንግስቲ ኣምላኽ ክወርስ። ሰሚዕካ ዶ? ኣስተውዒልኪ ዶ? ኣስተውዒልካ ዶ? እታ ኣስተውዒልክ ዶ? ሰብ ኣይኮንካን እብለካ ኣለኹ። ናብ ክርስቶስ ንዓ፣ ናብ ቃሉ ንዓ፣ ብንስሓ ተመለስ። ሰብ ክትከውን ኢኻ። ሽዑ ተግባርካ ጥዑይ ክኸውን እዩ። ኣዘራርባኻ፣ ኣተሓሳስባኻ ጥዑይ ክኸውን እዩ። ካብ ንርእስኻ ትነብሮ ወፂኻ ንሰብ ዝሓይሽ ክትሓስብ ክትጅምር ኢኻ። ክትጅምር ኢኻ። እቲ ተካል ፍልስፍናኻ ጠፊእካ፣ ሰብ ኣጥፊእካ፣ በሪስካ፣ ሰብ ኣብሪስካስ ደሓን ኣለኹ ትብል፣ ቁሩብ ኣእምሮ የብልካን ዲኻ? ስማዕ፣ ኣብ ርሑቕን ቀረባን ዘለኻ ንዓኻ እዛረበካ ኣለኹ። ስለዚ እቲ ብዓለም ዘሎ ስጋዊ ሰብ ይበሃል፣ ምዉት እዩ፣ ስጋዊ እዩ፣ ምስትውዓል የብሉን። ነተን ጠፋኣ እንስሳ እዩ ዝመስል፣ ኣብ ጸልማት ይመላለስ፣ ብስምዒት ይነብር፣ ሕሱር ሓሳብ፣ ከንቱ ሓሳብ ኣለዎ። ከም እንስሳ ተመሲሉ ዘሎ በዚ ምኽንያት እዚ። መንፈሳዊ ሰብ ግና ኢለካ፣ ብንስሓ ናብ ጎይታ መጺኡ ህይወት ዝረኸበ፣ መንፈሳዊ ተባሂሉ ዝጽዋዕ፣ ብመንፈስ ዝምራሕ፣ ካብ እቲ ጸልማት ኣዒንቱ ቋሕ ዝበለ፣ ዝተኸፍተ፣ መንፈሳዊ ኣዒንቲ እየ ዝብል ዘለኹ፣ ስጋዊ ኣዒንቲ ኣይብልኩኻን። ቋሕ ኢሉ ዝተኸፍተ፣ ኣብ ብርሃን ክመላለስ ዝጅምር፣ ቀደም ጸልማት ነይሩ፣ ሕጂ ብርሃን ዝተባህለ፣ ደሓርከ፣ ደሓርከ፣ እቲ ብሓጢኣት ዘጥፍእ ባህሪ ናይ እንስሳ ደርብዩ፣ ጥበብ ኣምላኽ ዝሓዘ፣ ቀዳመይቲ ጥበብ ንእግዚኣብሔር ምፍራህ እሞ ንኣምላኽ ክፈርህ ዝጅምር እዩ ሰብ ዝበሃል። ኣእምሮን ምስትውዓልን ካብ ኣምላኽ ዝተቐበለ፣ ብመንፈስ ክመላለስ ዝጅምር፣ ንሱ ሰብ ይበሃል። ዓሌት ኣምላኽ ተባሂሉ ይጽዋዕ፣ ምስ ህዝብታት ኣይቁጸርን። ዘኍልቍ 22፣ ነቲ እግዚኣብሔር ጸውዖ ምስ ህዝብታት ኣይቁጸርን ኢሉ። ስማዕ፣ ፍሉይ ህዝቢ ገይረ ጸዊዐካ እየ፣ ንዓይ ክትከውን ኢሉ። ፍሉይ ህዝቢ እዩ ዝኸውን። ዘዳግም 14። ሕውስውስ ኣይብልን እዩ። ንስኻ እንተሳጎግካዮ፣ ኣምላኽ ከሳጎካ እዩ። ንስኺ እንተሳጎግክዮ፣ ኣምላኽ ኣብ ቅድሚኻ ስደት፣ ውርደት ቀሪቡልካ ኣሎ። ስማዕ፣ ስማዕ፣ ኣዋጅ እብለካ ኣለኹ። እግዚኣብሔር ተመስገነ ይኹን። ከምቲ ብኣምሆይ ዝበልናዮ ግና፣ ክቡር ሰብ ክቡር ሓሳብ ይሓስብ። ንርእሱ ክቡር፣ ንኻልኦት ክቡር። ንርእሱ ክቡር ሓሲቡ ንኻልኦት ዘዋርድ፣ ውርደተኛ ሓሳብ ገይሩ ዝመክር ወይ ዘመሓድር ድዩ መሲሉካ? ኣብ ግሊ፣ ኣብ ንእሽተይ ዋህዮ ገዛ ስድራ ቤቱ ብትኽክል ዘመሓድር፣ ሰበይቱ ዘፍቅር፣ ሰበይቱ ዘኽብር፣ ደቁ በታ ቅንዕቲ መንገዲ ዝመርሕ፣ ብጸሎት ብቓል ኣምላኽ ዝምዕድ፣ ብትኽክል ግዜኡ ዝጥቀም፣ ብእዋኑ ፍቕሩ ንስድራ ቤቱ ዝገልጽ፣ ዝሓሊ፣ ስድራ ቤቱ ዘይሓሊ፣ ካብቲ ዘይኣምን ዝገደደ ኢልዎ። ዝገደደ። ቀዳማይ ጢሞቴዎስ 5 ካብ 1 ክሳዕ 8 ኣንብቦ። ዝገደደ እዩ ዝኸውን። እግዚኣብሔር ተመስገነ ይኹን። እግዚኣብሔር ይባረኽ። ሓጢኣት ውርደት ህዝብታት እሞ፣ ሓጢኣት ንሰብ የዋርዶ፣ ነውራም ይገብሮ፣ ውርደተኛ ትኸውን። ኮይና ኣላ ሃገርካ፣ ኮይኑ ኣሎ ዓድኻ። ብፍሪኡ ዘይተለልዮ ዋላ እንተዘይተቐበልካዮስ ፍሬኻ እንዶ ረእዮ። ፍሬኻ እንዶ ረእዮ። ሕራይ እምበኣር ብመንፈስ ህያው ክንከውን። ሳይንስ ዋላ ሓንቲ ይጠቅምን እዩ። How, why, where, when, which ክብል እዩ ዝውዕል። እቶም ሓሙሽተ Ws ዝበሃሉ ብኦም ሓቲቱ ካብ ሓሙሽተ ህዋሳት ኣርሒቑ ይከይድን እዩ። ብመንፈስ ቅዱስ እግዚኣብሔር ልቡ ዝለወጠ ሰብ ግን ርሑቕ ምስትውዓል ኣለዎ። ብመንፈስ ይምርምር። ነቲ ተጸልሚቱካ ዘሎ ኩሉ፣ እዚ ሓሙሽተ ሽዱሽተ ዝበልኮ ከስተውዕል ይጅምር። ዝን ይብል፣ ኣእምሮ ረክብ፣ ናብ ልቡ ይምለስ፣ ካብ እንስሳ ይወፅእ። ስብሓት ንስሙ ይኹን። ሳይንስ ካብ ሓሙሽተ ህዋሳት ኣይሓልፍን ይጣ። Which, when, why, where? ኣታ ሕልፍ በል። ቀዳማይ ቆሮንጦስ ምዕራፍ 2 ካብ 10 ክሳዕ 16 ኣንብቦ ክርድኣካ እዩ። ንሕና ነቲ ናይ ኣምላኽ ነገር ከነስተውዕል መንፈስ ኣምላኽ ተቐቢልና ኢና እምበር መንፈስ ዓለም ኣይተቐበልናን። እቲ ስጋዊ ሰብ ኣብ ሓሙሽተ ህዋሳት ጥራይ ዘሎ ኣብ ሃሰስ ኢሉ ኣብ ዝረኽቦ ጥራይ እዩ ዝምርምር። ብመንፈስ ዝምርመር ነገር ከስተውዕሎ ኣይኮነሉን እዩ፣ ኣይክእልን እዩ። You can't። መርማሪ እዚ ዓለም እዚ ኣበይ ኣሎ? ምሁር ጽሑፋት ኣበይ ኣሎ? ሰሚዕካ ዶ? ሰሚዕክ ዶ? ስለዚ ብምንታይ ምኽንያት ሰብ እንስሳ ዝምሰል? ብኹሉ ነገሩ፣ ብሓሳቡ፣ ብገብሮ፣ ብትምኒቱ፣ ብስምዒቱ፣ ብመንነቱ፣ ኣብ ዓይኑ ዝሙት ዝመልአ ዓይንቲ ዘለዎ ኢሉ ደድሕሪ ርኽሰት ዝጥምት ሰበይቲ ገዲፉ እንስሳ ብዓይኑ። ምሳሌ 16:30 እንታይ ይብል? ምሳሌ 6 ብዓይኑ ትዕቢተኛ፣ ትዕቢት ኣብ ዓይኑ፣ ንዒቑ ዝጥምት ኣብ ዓይኑ፣ ትዕቢተኛ ኣብ ዓይኑ። ካልእ ከ ኣብ ኣፉ ኣብ ልቡ እንታይ? ፈኽኑን ንፉሕ፣ ንሰባት ኣናኢሱ ዝርኢ፣ ከምኡ ወዲ 9 ወርሒ ከሎ፣ ከምኣ ጓል 9 ወርሒ ከላ። ካልእ ከ ኣብ ኣፉ ሓሶት፣ ኣብ ኣፉ ሓሶት ዘለዎ፣ ክሕሱ፣ ኣታ ክሕሱ። እግዚኣብሔር ኣፉ ሓንቲ እያ። እቲ ዝፈጠረና ኣምላኽ ሓንቲ። እወ እንተኢሉ እወ እዩ፣ ኣይኮነን እንተኢሉ ኣይኮነን። ካብ ዝበዝሐ ካብቲ እኩይ ኢሉካ፣ ስለዚ ናይቲ እኩይ ኢኻ። ስምዒ፣ ሓሳዊት፣ ሓሶት የለን ኣብ ክርስቶስ። ኣብ ኣፉ ሓሶት ኣይተረኽበን። ኣብ ኣምላኽና ሓሶት የለን። በለ ኮነ ኸዓ፣ ኣዘዘ ቆመ ኸዓ። እወ ምስ በልካ እወ እዩ። ማቴዎስ 5። ኣይኮነን እንተኢልካ ኣይኮነን እዩ። ሓሶት የለን ኣብ ኣምላኽ። ኣብቲ ዝፈጠረካ ናብኡ ተመለስ፣ ናብኡ ተመለሲ። ምሳሌ 16:30 ኢለኩም እንታይ ይብላው? እንታይ ድዩ ዝብላው? ብዒንቱ ዝጠቅስ ሓሳዊ እዩ፣ ጠዋይ እዩ። ከናፍሩ ዝርምጥጥ ከዓ ነቲ ክፍኣት ፈጺምዎ እዩ። ኣብ ሻድሻይ ምዕራፍ ከ ተመሊስና ናብ ምሳሌ እንተንቢብና ኣምላኽ ዝጸልኦ ሽዱሽተ፣ እቶም ኣዝዩ ዝፍንፍኖም ከዓ ሸውዓተ። ቁጽሪ 13 ብዓይኑ ይጠቅስ፣ ብእግሩ ይዛረብ፣ በጻብዑ የመልክት። ጠዋይ እዩ። ተንኮል ኣብ ልቡ እዩ። ኩሉ ግዜ እከይ ይፍሕስ፣ ባእሲ ድማ ይዘርእ። ስለዚ ጥፍኣቱ ብድንገት ይመጽእ። ብቕጽበት ዓይኒ ይጭፍለቕ፣ ፈውሲ እውን ከቶ የብሉን። እግዚኣብሔር ጸልአን ሽዱሽተ ነገራት እየን። ኧረ እምብዛ ነፍሱ ትፍንፍነን ሸውዓተ። ትዕቢተኛ ዓይኒ ኣብ ዓይንኻ፣ ሓሳዊት መልሓስ ኣብ መልሓስካ፣ ንጹህ ደም ዘፍስሳ ኣእዳው ኣብ ኢድካ፣ እኩይ ምኽሪ ትፍሕስ ልቢ ኣብ ልብኻ ተዓሚቑ፣ እኩይ ነገር ናብ ዘበለ ዝቕልጥፋ ኣእጋር ኣብ እግርኻ፣ ሓሶት ዝዛረባ ሓሳዊ ምስክር ክትምስክር፣ ሓሶት ክትምስክር ትመጽእ። ኣብ መንጎ ኣሕዋት ባእሲ ዝዘርእ፣ ባእሲ ተላኻይ መላኽዒ፣ ንሱ እንስሳ ዝገብረካ ዝገብረኪ። ሰሚዕካ ዶ? ካብ እንስሳ ውፃእ እብለካ ኣለኹ። ካብ እንስሳ ናብ ሰብ፣ ካብ ሰብ እናጠዓኻ ምጥዓይ፣ እናጠዓኻ ትጥዒ ሰብ፣ ደሓርከ እኹል ሰብ፣ ሙሉእ ብጽሕና ክርስቶስ ኣበይ? ኤፌሶን 4 ካብ 11 ክሳብ 10፣ ናብ እኹል ሰብኣይ፣ ናብ እኹል ሰብ፣ ንኹሉ ሰብ ሙሉእ ጌርና ከነቑሞ ንጽዕር ኣለና ኢሉ ጳውሎስ። እንታይ? እናገሰጽናን እናመሃርናን እናተጋደልናን ብተግሳጽ ካብዚ ብዕሽነት ተቋራኒዎ ዘሎ ምስኡ ዝዓበየ ተራግፈሉ እናገሰጽና እናጸረብና እያ ትብል ኣብቲ ናይ ግሪክ ቋንቋ። ዝጽረብ ዘይተወቕረ መጥሓን ዶ የጥሕን እዩ? ትወቕሮ ምውቃር ይብል ኣብ ብሉይ ኪዳን ኣብ መጽሓፍ ምሳሌ። ብዕብራይስጢ ማውካር፣ ትውቀር ሰብ ክትከውን፣ ትመዓድ፣ ትግሰጽ። ነዚ ተግሳጽ እኒኻ ጸሊእካ ቆጭ ቆጭ ትብል ዘለኻ። ብሽም የሱስ ቆጭ ቆጭ ዘብለክ ዘሎ እንታይ እዩ? ሸም። ስማዕ፣ ንሕና ብእግዚኣብሔር ዝተባረኽና ኣስተውዓልቲ ኢና። ነቶም ኣስተውዓልቲ ኣሳዲድካ ኣንጻሮም ተሰሊፍካስ ክወግሓልካ ፈቐዶ እንዳ ጠንቋሊ እናኸድካ ውርደተኛ። ኣብ ዝሓለፈ ስብከተይ ናብ ጠንቋሊ ምኻድ ዘስዕቦ ሳዕቤናት ሸውዓቲኡ ነጊረካ ኣለኹ። ስማዕ፣ ስምዒ። እምበኣር እግዚኣብሔር ተመስገን ይኹን። ካሊእ ከ ኣብ ኣፉ ኣብ ልቡ ኢለ ሓሶት ይዛረብ፣ ቆጠፋ፣ ተንኮል። ካልእ ከ ዓመፅን ጭከናን ግፍዕን፣ ግፍዒ፣ ጭከና፣ እንስሳ ዘብለካ መፍለስ ይጥሕረካ። ስለዚ ትጥሕር። ስለዚ ኣብ ተግባርካ ካልእ ከ ኩልንትናኻ ዝተባላሸወ ምዃኑ መጽሓፍ ቅዱስ መስኪሩ ኣሎ። እምበኣር እዘን ሰለስተ ነገር ክዛረብ እየ፣ ናብ ምውዳእ ገጸይ ክኸይድ እየ። ምሮም እየ እምበኣር ሰብ ውዱቕ ከም ዝኾነ፣ ኩልንትንኡ ከም ተባላሸወ፣ ከምቲ መጽሓፍ ምሳሌ ምዕራፍ 6 ዝነገርኩኹም። እምበኣር ተመለስ ኢሉካ ኣሎ። ኣበይ ይብል ኣለኹ? ሮሜ ምዕራፍ 3 ካብ 9፣ ኣስተውዕል፣ ካብ 9፣ ካብ 9። ሮሜ ምዕራፍ 3 እንታይ ይብል? እንታይ ደኣ እዩ ካባታቶም እንሕሸሉ ዘለና እዩ? ኣነ ኣይሁዳዊ እየ፣ እቲኦም ከዓ ጽርኣውያን እዮም ዝወደቑ እዮም ምስ በለ፣ ወይ ኣህዛብ ኣይሁድ፣ ኣህዛብ ኣይሁድ፣ ህዝቢ ኣህዛብ፣ ጽርኣዊ ኣይሁዳዊ፣ ኩሉ ኣብ ክልተ እዩ ዝኽፈል ነይሩ ብመጽሓፍ ቅዱስ። እሞ ሰብ ሓንቲ ኣይሁድ ኮነ ወይ ጽርኣውያን ኩላቶም ትሕቲ ሓጢኣት ምዃኖም ከሲስና ኣለና። ከምኡ ተጻሒፉ ኣሎ፣ ሓደ እኳ ጻድቕ የለን፣ ሓደ እኳ ዘሰብህል የለን፣ ሓደ እኳ ንኣምላኽ ዝደልዮ የለን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የሎን፣ ሓደ እኳ የልቦን። ጎረሮኦም ክፉት መቓብር፣ ልሳውንቶም ይጥብር፣ ኣብ ትሕቲ ኸናፍሮም ሕንዚ መንደልተሎ ተመን፣ ኣፎም መርገም ምሪ ምሉእ እዩ። ኣጋሮም ንምፍሳስ ደም ቅልጡፍ እዩ። ኣብ መንገዶም ጥፍኣትን ጸበባን ኣሎ፣ ንመንገዲ ሰላም ከ ኣይፈልጥዋን እዮም። ኣብ ቅድሚ ኣዒንቶም ከ ፍርሃት ኣምላኽ የልቦን ኢሉ ዛዚሙልካ እዩ። ስለዚ ሰብ ክትከውን ሎሚ ይጽውዓካ ኣለኹ። ብርኽሰትካ ብሓጢኣትካ እንስሳ ዝመሰልካ ንዓ ናብ ጎይታ ተመለስ ብንስሓ። ሰብ ክትከውን ካብ ሰብ ናብ ጥዑይ ሰብ፣ ካብ ጥዑይ ሰብ ናብ እኹል ሰብ፣ ብጹሕ ሰብ። እግዚኣብሔር ተመስገነ ይኹን። እምበር ብህዝቢ ደረጃ ኸ ንመን መሲልዎ? ሰብ ቅረጥስ፣ ኣብ ቅረጥስ ዝቕመጡ ብሓንቲ ደሴት እኩያት ኣራዊት፣ ሃካያት ኣኽብዲ፣ ኩሉ ሳዕ ሓሰውቲ ኢልዎም። ሓሶት። ንቆሮንጦሳውያን ክምስሎም ከሎ ጣዖት ስለ ዘምልኹ ምስ ጣዖት ዝኸይድ ሰብ ምንዝርና፣ ርኽሰት። ኣብቲ ናይ ቀደም ዘመን ቆሮንጦሳዊ እንተኢሎምኻ ብምንዝርና ትፍለጥ ኢኻ ኢሎም ማለት እዩ። ሰብ ቅረጥስ እንተኢሎምኻ ሓሳዊ ኢኻ ማለት እዩ። ሰብ በርያኸ ሕያዎትን ደግታትን ቁኑዓት መርሚሮም ዝቕበሉ፣ ብስምዒት ዘይኮነስ ብኣእምሮ፣ ጽሑፍ እንታይ እዩ ዝብል እናበሉ። ኣበይ ኣንብቦ ተሪልካ ግብሪ ሃዋርያት 16፣ 17፣ 18። 18 ሰብ ቆሮንቶስ፣ 17 ሰብ ቤርያ፣ 16 ሰብ ኣቴንስ፣ እንስሳ፣ ጣዖት ዘምልኹ፣ ክራኸሱ ዝውዕሉ ብልሽዋት፣ ብምንዝርና ይፍለጡ። ቀዳማይ ቆሮንቶስ ምዕራፍ 5፣ ምዕራፍ 6፣ ምዕራፍ 7 ምንዝርና፣ ኣመንዝራ ከይተረፈ ስቕ ኢሎም ዝርእዩ። ንስኻ ኤርትራዊ ኸ እምበኣር ከም ሃገር ክርእየካ ሓሳዊ፣ ዓመፀኛ፣ ህልኸኛ፣ ሰሚዕካ ዶ? ብጥንቆላ ኣእምሮኻ ተደፍነ፣ ድንቁርና ዘጥቅዓካ ህዝቢ ምዃንካ ፈሊጥካ ከም ሃገር ድማ ተመለስ። ጥልመት ኣብ መንጎኻ ኣሎ፣ ሓሶት ኣብ መንጎኻ ኣሎ፣ ጭከናን ዓመፅን ኣብ መንጎኻ ኣሎ፣ ጥንቆላን ድንቁርናን ኣብ ማእከልካ ኣሎ። ተመለስ ከም ህዝቢ፣ ተመለስ፣ ተመለስ፣ ተመለስ። እግዚኣብሔር ይመስገን። ኣሜን።